راديو إيرنا ዕለታዊ ዜና ኣብ ኤርትራ ኣብዚ እዋን እዚ ኣብ ጸሊም ዕዳጋ $100 ኣሳት 1350 ናቕፋ ይሽረፍ ከም ዘሎ ተገሊጹ። በንጻር እዚ ኣብ ባንክታት ኤርትራ $100 1500 ናቕፋ ክሽረፍ እንከሎ ካብቲ ናይ ጸሊም ዕዳጋ ብ150 ክሳብ 200 ናቕፋ ይዛይድ። እዚ ድማ ኣብ ታሪኽ ኤርትራ መጠን ሸርፊ ዶላር ብመንጽር ናቕፋ ኣብ ጸሊም ዕዳጋ እቲ ዝተሓተ ኮይኑ ተመዝጊቡሎ። መጠን ሸርፊ ናይ ወጻኢ ባጤራታት ብመንጽር ናቕፋ ናብ ዝተሓተ ደረጃ ዝወረደሉ ምኽንያት መረግጋ ቁጠባን ዕዳጋን ዘይኮነ ብሓዋላ ዘሽርፉ ሰባት ከም ድለዮም ክንቀሳቐሱ ብዘይምኻሎም ምዃኑ ተሓቢሩ። መንግስቲ ኤርትራ ባጤራ ንምቕያር ብዝብል ዋሕዚ ባጤራ ናቕፋ ንምቁፅጻር ኣብ ሕዳር 2015 ገንዘብ ህዝቢ ድሕሪ ምእካቡ ንፍሉይ ኣጋጣሚታት ብፍቓድ መንግስቲ እንተዘይኮይኑ ካብ ባንክታት ክሰሓብ ዝኽእል ዝበዝሐ ጥረ ገንዘብ 5,000 ጥራይ እዩ። ይኹን እምበር ነጋዶን ህዝብን ካብ ካልኦት ሃገራት ብመልክዕ ሓዋላ ይኹን ካልእ ንግዳዊ ኣቑሑ ዝኣመሰለ ዝተፈላለየ ሜላታት ክጥቀሙ ጸኒሖም እዮም። ኣብዚ እዋን እዚ ምስ ለበዳ ኮሮና ቫይረስ ተተሓሒዙ ምንቅስቓሳት ህዝብን ዕዳጋን ተደሪቱ ስለ ዝርከብ ድማ ጠለብ ናይ ወፃኢ ሸርፊ ጎዲሉ በንጻሩ ናቕፋ ብብዝሒ ይድለ ስለ ዘሎ መጠን ሸርፉ ኣብ ኤርትራ ተራይ ብዘይፈልጥ ብዝሒ ጎዲሉ ይርከብ። ሕቡራት ኢማራት ዓረብ ባሳት $20 ሚልዮን ዝተገመተ ዝተፈላለየ ናውቲ ሕክምና ንሱዳን ከም ዝለገሰት ማዕከን ዜና ኸሊጅ ታይምስ ኣፍሊጡ። እቲ ሓገዝ ኣካልቲ ሕቡራት ኢማራት ዝሓለፈ ዓመት ንሱዳን ዝኣተወትላ ናይ $1.5 ቢልዮን መብፅዓ ምዃኑ ተገሊጹ። እቲ ዓረባዊት ሃገር መንግስቲ ሱዳን ኣብ ጉዳይ ሊብያ ንዝኽተሎ ፖለቲካዊ መርገፅን ፖሊሲታትን ኣብ ግምት ብምእታው ነቲ ሓገዝ ከም ዝለኣኸቶ እዩ ዝግለጽ። ኣቐዲማ ንጀነራል ሓፍታር ናይ ሊብያ ንምሕጋዝ ዝተዋፈሩ ሚሊሻታት ካብ ሱዳን ክትዓስብ ዝጸንሐት ሕቡራት ኢማራት ዓረብ ብተቃውሞ ህዝቢ ደው ከም ዘበለቶ ተሓቢሩ። እንተኾነ እቲ ሃገር ኣብዚ እዋን እውን ነቲ ብሕቡራት ሃገራት ተፈላጥነት ዘለዎ መንግስቲ ሊብያ ንምዕላው ምስ ዝንቀሳቐስ ብጀነራል ኸሊፋ ሓፍታር ዝምራሕ ሓይሊ ብመገዲ ሱዳን ትድግፍ ምህላዋ እዩ ዝጥቀስ። ብሓላፊ ሃገራዊ ድሕነትን ጸጥታን ታሕኑን ቢን ዛይድ ዝምራሕ ልኡኽ ኢማራት ኣርማ ማንቸስተር ሲቲ ብዝተለጠፋ ነፋሪት ዝሓለፈ ሰሙን ናብ ካርቱም ምስጢራዊ ዑደት ብምክያድ ኣብ ጉዳይ ሊብያ ከም ዝተመያየጠ ምቅልዑ ይዝከር። መንግስቲ ኢትዮጵያ ብጉልባብ ለበዳ ኮሮና ቫይረስ መሰል ሓሳብካ ብናጻ ምግላጽ ይጥሕስ ኣሎ ክብል ሂዩማን ራይትስ ዎች ከሲሱ። እቲ ኣህጉራዊ ትካል ተጠባቒ መሰላት ብ6 ግንቦት ኣብ ዘርግሖ መግለጺ መንግስቲ ኢትዮጵያ ኣብ 8 ሚያዝያ ናይ ህፁፅ እዋን ኣዋጅ ድሕሪ ምእዋጁ ብዛዕባ ለበዳ ኮሮና ቫይረስ ብመገዲ ማሕበራዊ ሚድያታት ርእይቶኦም ንዝሃቡ ጋዜጠኛ ያየሰው ሽመልስን በዓልቲ ሞያ ሕጊ ኤልዛቤት ከበደን ከም ዝኣሰሮም ከም ኣብነት ኣዘኻኺሩ። ብዛዕባ ለበዳ ኮሮና ቫይረስ ጉጉይ ሓበሬታ መሃብ ዘተሓሳስብ እኳ እንተኾነ በዚ ተመኻኒ ግና መሰል ሓሳብካ ብናጻ ምግላጽ ክድረት ከም ዘይብሉ ዘገንዘበት ትካል ኣብ ኢትዮጵያ ብጉልባብ ዝለበዳ ሕጋዊ መስርሕ ዘይተኸተለ ማእሰርቲ ይስዕብ ከም ዘሎ እዩ ኣመልኪቱ። ዜና ኣብዚ ይፍጸም። راديو إيرنا ደም መንስያት ኣብ ሬድዮ ኤረና ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ ሓሙስ ኮይኑ ንሎም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳኹም ዝጸንሕ ኣኽበረት መሓሪኤ ሰናይ ጻንሖት መደብ መንስያት ኣብ ሬድዮ ኤረና ክልተ ንብዓት ንሕሙማት ካብ ቤት ማእሰርቲ ናብ ላዕለዋይ ሆስፒታል ምልኣኽ ንነዊሕ ዓመታት ተኸልኪሉ እዩ ነይሩ። ዕድል ጌርና ሳልሳይ ርእሰይ ናብቲ ዓብዪ ሆስፒታል ክንሰጋገር ተፈቒዱልና። እቲ ብስራት ኣብቲ ብድሮ ኣብቲ ዕራር ቦይና ሰሚዕናዮ። ብታሕጓስን ህንጡይነትን ምልእቲ ለይቲ ሰላም ከብል ኣይከኣልኩን። ኣብቲ ሆስፒታል ኮይነ ፀሓይ ክትዓርብን ክትበርቕን ብመስኮት ክሪኣ ምዃነ ጥራሕ ዓብዪ ፍስሓ ፈጢሩለይ ነበረ። ንጽባሒቱ ንግሆ ናብቲ ኣብቲ ዓባይ ከተማ ዝርከብ ሆስፒታል ጉዕዞ ጀመርና። ሙሉ መዓልቲ ደግደግ ብዝመልኦ ሕማቕ መንገዲ ብኣውቶቡስ ክንጓዓዝ ነይሩና።
ساعة 4 ناي أغامشت أبت هوسبيتال بصحنا كساع دكتور مصي زرينا خا عقل صبيبنا كنصب جمرنا دكتور مصيو بزعبه خنتات عناي ام زررابي اتوه كابت بيت مأسرتي زناغفن ملأخ كوينو ناتسمعني نحطوتاتو بفصوم غرهنت كملسولو جمركو كوينغن ابغصو أسر في الشخطة زي الرأس أواق دكتور بمنبارو كينس جنمو نبت بيت مأسرت خيملس فرحكو باقي أبت هوسبيتال كوينة بزي حلوة نتاني بحق عالم كريان بس أحد خمس وننطرحي نيرو عدل غيره دكتور كم زبلني أبز هوسبيتالنا تعوق أويخي اتوم نرسات عرات كدولي الكيوم بأفويتا أعميق الناس تنفسكو بتزرخبكو فتح تمسكن أملاخي بلكو أبت هوسبيتال أخل عراوتي سلازينبرم نبيني عرات كرخبولي أي كالون سلازي مسكال ايتي اب حنت سبب كفلي مس حنت عرات كندقس جبروني دقات زحلونا زنبر بوليس اب كانشولو نايت هوسبيتال لاب زنبر ومبر كوف بلكو بمنصري حنت قال مسدي اخوفيلن راخون اتاد نوالا خطبصح كم زمصت كا جميته بزعبا سدراي حسبو توليد زعبو كل عدي كابت زنبركو بوتا رحقو كانت زيكونه مصيوم كريون جن زكالاي نبرن أبوي حوي حبتي أبصرويت كتيتومم أديك أنتم عشلات حواتين أحتين نبينهم قديفة كتبصحني أيحسبني حق يحيش ولا هون كبصحون تدليو نبتزل خوبوتا خوقو عزوم زخل أخول جنزب أيكهلو مني شجرات جزانا ببحد زرزركم سدرايك أبرتي عنافقكم سلازخ أنا بعكم زي آتاني مجمرين بعد كنت أبزق زي كاب عدو بي أزير حيغي يزنبر زلخو قد مخلت عامتين بزلخو بوتا مزي الزلخو بوتا كلتي أب عدو بي سأنكو مالت أخول مقبن مستن سلام ناتسنت وحسنت اهبني أبز عدي زلخو بقليلو ركبالخو سدرايقنا يريقو مني كبتسحنن كبتسحو من أيكالني أبزلخو ساعات ناب عدو بي كيش هيفك أدنني اتعاقمون يلن معس دقيمة خمزريهم بلكع سفلت أنا قريلن أب لبي ولا حنت تسفايلن أب كبابي كأ نسمعيتي زردو سبيلن كب قدمة مالي جميرة والفيزة أب زبال حكم النعيت عقيبة زلخو والفيزة بأقرب تفطرون استخببت نشتي قد أريا نزبوتا بحق فتي اللخو قد مسلس تورحون كريوت رحيلة مزينيرة أب زبوتا خوينة حكم الناي ككتاتل مخاني أي تصلاخون حق استغنى يكونكن قدن كجبرو زلن خوين نمبر دقيمة أب هوسبيتال مقتاوي دس هيبلنن مجمرتا نقول في هذا زمتصا كل معلتي مستي بمكينة زمتصان سبعي أبت متصبي كوفي لانيرنا هندبت سدراي تذكروا مني قبل بي برتوك عن زخص معني جميرو أبز عدي سبب اللين زبل سمعت كأوريروني أبز عالم بيني إزلخو الناس تماصلكو نبعتكو صرصريله اتسبعي إدي حيزو كتصنان عن فتينو نيرو كوينغن نبعتي كعكتو أي كألن تاريخ جزار رأسو يدقاقم بيزبال كأنزاون كوم خوينني اتخلقت نبعت كابي انتي ورريلا راديو إيرنا نازا دمت إيرتراويان أب علمنا اتزهبت مسب زبزح جزي بزعب هابتي كنحسب نكلنا نابا أمرونا زموتسونا سبات وناني مايكروسوفت بيل جيتسن ويكا عبي أمريكاوي أو فاري وارن بافت يوم من البات ندحريت ملسن تيلنا خاء اتياب زمناو تاريخ أمريكا زهب تما تباهيلو زفلت روك فيلر كنذكر نخقلينا أبز جزي زيجن أب علمنا اتزهب تمسب سوه بزح زيجنا نسبي اتي كاب كرتشحن 10 عامة مرت جميرو نسلسة تخاتت عامتات نعلمنا زهب تمسب تباهيلو بفوربس تروقها ود 56 عامت جيف بوزيس يو جيف بوزيس مسراتي CEO أمازون زبحال بدرجة عالم زنطف أب إي كوميرس زنطف تكال كوينو 11 مئتاويت نايت تكال يونن اتزعبي سرح أمازون بأونلاين مشياتيو كم توسخ أبزي حجي نمعبال عالم كنهرو تثبيت تنبيرو لزولو artificial intelligence ينطف جيف بوزيس بتوسخي وناني واشنطن بوست زبحال مرخبي بزحاني كم نقداوي مع روكيت كفري زقومة تكال
ኤሮስፔስ እዩ። ጄፍ ቦዜስ ብ1994 ኣብ ንእሽተይ ጋራጅ ኣብ ሲያትል ኣሜሪካ እዩ ነዚ ሕጂ ዓርሞሽሽ ኮይኑ ዘሎ ትካል ጀሚርዎ። ሎሚ ኣማዞን ኣብ ሙሉእ ዓለም ዝነጥፍ ብዓለም ደረጃ ስሙ ዝገነነ ዓመታዊ ዘይተኣደነ መክሰብ ዝግሕጥ ትካል እዩ። እዚ ትካል ኣብ ዓመተ 2019 ጥራሕ 280 ቢልዮን ኣታዊ ብምግባር 11.5 ቢልዮን ጹሪ መክሰብ ረኺቡ። ትካል ኣማዞን ከባቢ 800,000 ሰራሕተኛታት ኣብ 218 ዝተፈላለየ ጨንፈር ናይቲ ትካል ይሰርሑ። ብተወሳኺ እቲ ትካል ብሰንኪ ኮሮና ቫይረስ ስራሕ ስለ ዝፀዓቆ ኣብ 2020 ከባቢ 100,000 ሓደሽቲ ሰራሕተኛታት ከም ዝቆፅር ኣፍሊጡሎ። ወናኒ ዝዓርሞሽሽ ትካል ዝኾነ ጄፍ ቦዜስ ኣብ ሓምለ 2019 ምስ 4 ደቁ ብምፍትሑ ርብዒ ካብቲ ኣብ ኣማዞን ዝነበሮ ብርክታት ማለት 35 ቢልዮን ዶላር ክመቕላ እኳ እንተተገደደ እዚ ግን ኣብ ዓለምና እቲ ዝሃብተ መሰብ ካብ ምዃን ኣይዓገቱን። ጄፍ ቦዜስ ካብ 2017 ጀሚሩ ን3 ተኸታተልቲ ዓመታት ናይ ዓለምና ዝሃብተ መሰብ እዩ። ኣብ 2020 ጹሩይ ሃብቲ ጄፍ ቦዜስ 138 ቢልዮን ዶላር ተገሚቱሎ። እዚ ማለት ሓደ ሰብ ካብ ልደተ ክርስቶስ ጀሚሩ ክሳዕ ሎሚ መዓልታዊ 180,000 ዶላር እናተኸፍለ እንተ ዝሰርሕ እሞ ከዓ ካብኡ ሳንቲም ከይሓሸሸ እንተ ዘቐምጦውን ከዋህልሎ ዝኽእል ኣይኮነን። ጹሩይ ሃብቲ ጄፍ ቦዜስ ን8 ቢልዮን ህዝቢ ዓለም ብማዕረ እንተ ዝምቀል ከዓ ነፍሲ ወከፍ ሰብ 17 ዶላር ምበጽሖ ነይሩ። ዝኸበርኩም ተኸታተልቲ መደብ መንእስያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ። ክሳዕ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ። መደብ መንእስያት ኣብ ሬድዮ ኤረና